سبأي مخان بعد ما زوسن زي كونس ببهرن بتكبارن يزعقن حدا سبأي زبلو كبر زلو سبأي كبهال زقبرو حموشتا مسرتو حقتات ويما مرحتات اللوو سلام إز channel سنة لبونا أيو إز ما دبزا سنة دقلكم دما أنا حافتكم ليدي أيه نز channel حدش انتهينكم سبسكرايب قورو كبري بغان زوي بسلطان أي جزانيو حق أنيا سبأي أبقد مساباتن أبقد محلنو زي إنه تقر ما زلو بزم حموشتا مستراتيو إذا حموشتا بهارتات انتهاليموها نسخاناي بحق سبأيخا قداماي نفس قوتصر مالت نحاد سبأي كاب تراسب ناب مرحي كاب تتقع سمعيت دما ناب بعل وانا سمعيت زغيرو نايوش تحيليو مبزحتو سب بزاقاطمو كنتات يزور حاد سب انت تصرفو يحرق صقم تقاطمو يጭنق حقኛ سبأي ግን نسمعيتاتو كم فرس يطقمو لمبر سمعيتاتو كزورو اي فقدن قطعه اوشتك مصخلو كم حاول كل كيقاصله امرو تطقيمو يزحلو حيال سبأي مالت نسبات سعر زي كونس نتي اوشت زلو حرقانن دليت نسعر ايو بزحات سبات بسمعي تدفافيهم زاربو قال وي زوسدو وسغمتي صنيحم يطعسل يوم نفس قطصر زلو سبأي كن افتا تقطعلا وي استهوخلا غيزي وسانه ايوسدن نسو امونكو تزمص سمعيتن اتزهبو ملاشن ناي حساب غيزي لو بدن بيحسب صعبينو يغمغم بدحري طراي ملس ازي دما كاوردت زدحنو نفس قطصر مالت لو من زمصكا تميت وي تكيت ايفالنيلكا نصبح نصبيك عبي علامه مسرح مالتيو سبأي نفس زدلي كله ايكونن دقاس انت مصيو يتس تكيت انت مصيو يسرح حما اول فنت غاطيمو ايفالنيبل نسن بعل باريا ناي غزارو سدليتات كون ايفقدن عالم ابزريك تناوص خلا كل سب كጭنقن كጭدرن كلو نفس قطصر زلو سبأي كم عند صنع كوين رأى ازرقعت زي كاب دنقرنا زي كونس كابتي اوشط زلو صنع سنه لبناو سرعت زمصيو وسانتاتو بጭنقت زي كونس بمرهتاتن ببرتعن تمركز يوم بوزح سب نفس قطصر كم مقصعت يريو بحق ግን نفس قطصر ناصنتيو نبعلكا كتأزاز انت زي خيلكا كالو سباتن كولاتاتن كأزوخا يوم سمعيتو زي قطصر سب باريا سمعيت ايو ገዛ ርሱ ዝገዝእ ሰብኣይ ግን ናይ ህይወት መሪ ሒዙ ዘሎ ነፃ ሰብ እዩ ንዓለም ክትገዝእ ቅድሚ ምፍታንካ ንገዛ ርስኻ ግዛእ ናይ ሰብኣይ ሓይሉ ኣብ ጭዋዶ ጥራይ ዘይኮነስ ኣብቲ ኣይፋል ክብል ዘኽእሎ ውሽጣዊ ስነ ስርዓት እዩ ስምዒት ከም ማዕበል እዩ ክመፅን ክኸይድን እዩ ንስኻ ግን ጽኑዕ ኩን ካልኣይ ትዕግስቲ ኣለዎ ትዕግስቲ ማለት ተጸባይ ምዃን ጥራይ ዘይኮነስ ኣብ ግዜ ሓጎስ ይኹን ኣብ ግዜ ፀበባ ንነፍስኻ ብኸመይ ትሕዞ ማለት እዩ ሓደ ሰብኣይ ብትዕግስቱ ክፍለጥ ከሎ ኣብ ዙርዩን ዘሎ ኩሉ ሰብ ናይ ድሕነት ርግኣትን ስምዒት ይፈጥረሉ እዩ ዓለም ብፀገማትን ብዘይ ተጸበኻዮም ዕንቅፋታትን ዝመልአት እያ ብዙሓት ሰባት ፀገም ምስ መጾም ይስንብዱ ይጭድሩ ወይ ድማ ተስፋ ቆሪፆም ይወድቁ ሓቀኛ ሰብኣይ ግን ከምቲ ኣብ ማእኸል ባሕሪ ጽኑዕ ኮይኑ ተተኸለ ዓንዲ ብርሃን እዩ ማዕበል ይሃርሞ ንፋስ ይናውጾ ንሱ ግን ርግዓቱ ኣይዘርግን እዚ ርግዓት እዚ ካብ ድኻም ዘይኮነስ ካብቲ ፀገም ክመፅእ ከሎ ምፍታሕ እምበር ምጭናቕ ትርጉም ከም ዘይብሉ ዝተረድአሉ ዓሚቕ ብስለት ዝመፅእ እዩ ሓደ ሰብኣይ ረኣዩ ንምውቃዕ ነዊሕ ግዜ ከም ዝሓትት ይርዳእ እዩ ሎሚ ዝረኦ ጽባሕ ክዓጽሮ ከም ዘይክእል ይፈልጥ ስለዚ ውፅኢት ምስ ደንጎዮ ተስፋ ይቆርፅን ትዕግስቲ ማለት ንናይ ጽባሕ ዓወት ኢልካ ናይ ሎም ድኻምን ፃዕርን ብፍሽኽታ ምፅዋር ማለት እዩ ከይተሓለልካ ምፅባይ ናይቶም ብርቱዓት ሰባት መለለይ እያ ዝበዝሕ ስሕተታት ዝፍፀም ብህብከት እዩ ሓቀኛ ሰብኣይ ግን ንቃላቱን ንተግባራቱን ይገዝኦም እዩ ሓደ ሰብ ተጸሪፍዎ ብኡንኡ ኣይትፃረፍን ሓደ ዕድል እንተመፅዎ ብሃዋኽ ኣይዘልልን ውሳነ ቅድሚ ውሳኑ بدنب يحسب إذا بدنب محسب زي كبزحت عساد ما زرح عبي طبابيو بزحت سبات تعقستي كم دخم وي كم فرحي ريوه هونو بحق إجن تعقستي زل على حيليو تعقست مالت متصباي تراي زي كونس كتصبخ اللي خزلك أكايد أيو هوكوت نايسيت أنيو تعقست إجن ناي طبابنياتاتيو بهوكوت هنص هنص بنفاس يفرس بتعقست هنص رأيجن نزل على متصنح سالساي تحتنا مالت نفسها مورد ويدخل مخان مالت أيكونن بأنصارو تحتنا مالت حدا سب أي منتون عقمنا تصبي أصل فلت نسباتن نحق إن مقبل زلو عبي لبيو حق إن سب أي بتحتنو يلي تقينو نسو بحق إن تأزخونا سبيو تحتنا نايتون برتعت سبات ملليا حدا عقم زي بلو سب كعب خلو نتزلو دخام نمشفانيو حق إن سب أي جن نمنتن مرأي متقدر وين سبات من عقايليو نسو كم تبفرز خبرت أنفر تحت يلي رأى اتزل على حيلي يوغو سعر تحت مباليو حق أن سبعي كسام موتو تمها رأيو بوزح سلة فلت أطري كل فليت أيلو أي عدسون طباب كاب زخونا سبكت متسخم تقلي ردع كاب هتسان كاب عبي كاب مسارحتو وي كاب جيغاتاتو كمهار دلويو نسو تراي قنع خمزي خونا مأمان دما نحدش حسابات عبيت المعدسو كفت خمز خودي قبرو اتقول فلت زموس لسب عبيتو داويبل اتو تحت قنا ان عبي خيد
ብዙሓት ሰባት ጌግኦም ክእመኑ ከለዉ ተሰዓሩ ኮይኑ ይስምዖም ሓቀኛ ሰብኣይ ግን ጌግኡ ክእመኑ ከሎ ዝያዳ ክብሪ ከም ዝረክብ ይፈልጥ እዩ ተጋጊ ወይ እዚኣ ኣይፈልጥን ምባል ናይ ትብዓት ምልክት እዩ ንሓቂ ካብ ንባዕሉ ቁኑዕ ምዃን ላዕሊ ይቐድማ ሰባት ድማ ነቲ ጌግኡ ኣሚኑ ክእረም ዝኽእል ሰብኣይ ካብቲ ንጌግኡ ዝከላኸል ዕብይ ሰብ ላዕሊ ይኣምንዎን የኽብርዎን ሓቀኛ ትሕትና ኣብቲ ንዓኻ ምንም ጥቕሚ ዘይህቡኻ ሰባት ትሕዞም ኣተሓዚኣ ትግለጽ ትሕተኛ ሰብኣይ ንሓደ ዓብይ በዓል ስልጣንን ንሓደ መንገዲ ዝፀርግን ሰብን ብመዓር ኣኽብሮት ይሕዞም ሰባት ብዘለዎም ገንዘብ ወይ ስልጣን ዘይኮነስ ብሰብኣውነቶም ጥራይ የኽብሮም እዚ ድማ ኣብ ዙርኡ ፍቕርን ሰላምን ክሰፍን ይገብር ትዕቢት ንሓደ ሰብኣይ ካብ ሓቅን ካብ ዕቤትን ትጋርዶ እያ ዕቡይ ሰብ ንኻልኦት ሰባት ክሰምዕ ኣይኽእልን ስለዚ ድማ ጥበብ ትርሕቆ ትሑት ሰብኣይ ግን ኩሉ ግዜ ክፉት ልቢ ስለ ዘለዎ ጥበብ ናብኡ ትውሕዝ ትሕትና ማለት ብዛዕባ ገዛእ ርእስኻ ትሑት ግምት መሓዝ ዘይኮነስ ብዛዕባ ገዛእ ርእስኻ ጥራይ ካብ ምሕሳብ ምዕራፍ ማለት እዩ ራብዓይ ፍትሓዊ ምዃን ዝበዝሕ ሰብ ንስድራ ቤቱ ንዓርኩ ወይ ንወገኑ ክከላኸል ኢሉ ንሓቂ ክዓፅፋ ይርአ እዩ ሓቀኛ ሰብኣይ ግን ሓቂ ካብ ኩሉ ትበልፅ ኢሉ ይኣምን እቲ ዝበደለ ዓርኩ እንተኮይኑ ተጋጊኻ ኣለኻ ኢሉ ናይ ምዝራብ ትብዓት ኣለዎ እቲ ዝበደለ ጸላኡ እንተኮይኑ ድማ ንመሰሉ ይጠበቐሉ እዚ ማለት ንሱ ንሰባት ዘይኮነስ ንመርሆታት እዩ ዝግዛእ ፍትሓዊ ምዃን ዓብይ ዋጋ ይኽፍል እዩ ሓደ ግዜ ሓቂ ምዝራብ ወይ ፍትሓዊ ውሳነ ምውሳድ ንውልቃዊ ረብሓኻ ካስ ይኽእል እዩ ሓቀኛ ሰብኣይ ግን ንሕልንኡ ብገንዘብ ብስልጣን ወይ ብጥቕሚ ኣይሸጦን ካብ ብዓመፅ ዝመፅእ ሃብቲ ብቕንዕና ትረኽቦ ጥሜት ይሓይሽ ዝብል ፅኑዕ እምነት ኣለዎ ፍትሓዊ ሰብኣይ ብዓይኒ ሰብ ዘይኮነስ ብዓይኒ ሕልንኡ እዩ ዝነብር ፍትሓዊ ሰብኣይ ብሓደ ወገን ጥራይ ተደፋፊኡ ውሳነ ኣይህብን ሓደ ነገር ቅድሚ ምውሳኑ ንኩሎም ወገናት ብመዓር ዕድል ሂቡ ይሰምዕ ብዘይ እኹል መርትዖ ኣይፈርድን እዚ ድማ ካብቲ ደው ኢልካ ምሕሳብ ዝብል ነጥቢ ዝምንጭ ኮይኑ ንሱ ኣብ መንጎ ክልተ ሰባት ዕርቂ ክፈጥር ከሎ ከም ሓደ ንጹህ መስትያት ነቲ ሓቂ ጥራይ የንፀባርቆ ንሓደ ሃብታም ብሓደ ዓይነት ሚዛን ንሓደ ድኻ ድማ ብኻልእ ዓይነት ሚዛን ኣይርኢን ሰባት ብዓሌቶም ብሃይማኖቶም ወይ ብኩነታቶም ከይፈለየ ነቲ ዝግባእ ክብሪ ሂቦም ሓቀኛ ሰብኣይ ኣብ ቅድሚ ሓቂ ኩሉ ሰማዕረ ምዃኑ ይርዳእ እዚ ባህሪ እዚ ድማ ኣብ ማሕበረሰቡ ዘይናውፅ እምነትን ክብርን ክረክብ ይገብሮ ፍትሓዊ ምዃን ንሰባት ጥራይ ዘይኮነስ ንገዛእ ርእስኻ እውን እዩ ሓደ ሰብኣይ ኣብ ገዛእ ርእሱ ጌጋ ምስ ዝረክብ ንነብሱ ኣይከላኸልን ኣነ ፈፂሞ እየ ጌጋ ነይሩ ኢሉ ሓላፍነት ይወስድ እቲ ዝለዓለ ፍትሒ ኣብ ልዕሊ ገዛእ ርእስኻ ትገብሮ ፍርዲ እዩ እዚ ድማ ካብ ካልኦት ሰባት ንላዕሊ ንባዕሉ ብቐንዕና ክጥምት ይገብሮ ሓምሻይ መሃርን ደጋፍን ምዃን ማለት ሓደ ሰብኣይ ካብቲ ንርእሱ ጥራይ ዝነብረሉ ጠባይ ወፂኡ ንማሕበረሰቡን ንመጻኢ ወለዱን ብርሃን ዝኾንሉ ዝለዓለ መድረኽ እዩ ሓቀኛ ሰብኣይ ዕቤቱ ዝዕቅን ብዝሰዓሮም ሰባት ዘይኮነስ ብዛዕበዮም ሰባት ምዃኑ ይርዳእ ፍልጠት ንሰባት ምስ ሃብካዮ ኣይውዳእን እዩ ብኣንጻሩ ዝያዳ ይባራዕ ሓቀኛ ሰብኣይ ዝፈልጦ ጥበብ ሞያ ወይ ፍልጠት ንኻልኦት ንምክፋል ኣይስስዕን ኣነ ጥራይ ክፈልጥ ኣለኒ ዝብል ፀቢብ ኣተሓሳስባ ይብሉን ንሱ ከምቲ ፀሓይ ንኩሉ ብማዕረ ተብርህ ንዘለዎ ተመክሮ ንመንእሰያትን ንዝደልዩን ብልግስና ይህብ ፍልጠቱ ከም ውርሱ ገይሩ እዩ ዝሪኦ ብዙሓት ሰባት ካልኦት ክዓብዩ ከለዉ ናይ ውሽጢ ስጋት ወይ ቅን ይስምዖም እዩ ሓቀኛ ሰብኣይ ግን ኣብ ውሽጡ ርእሰ ተኣማንነት ስለ ዘለዎ ብዓወት ካልኦት ኣይቐንእን ሓደ ዝመሃሮ ሰብ ካብኡ በሊፁ ክሪኦ ከሎ ከም ሓደ ንፉዕ ስልጣን ብውፅኢት ተምሃራዩ ዝሕበን ንስኻ ክትሕይል ከለኻ ኣነ ድኹም ምኸውን ኣለኹ ኢሉ ኣይሓስብን ብኣንጻሩ ንሕና ኩልና ክንሕይል ኣለና ኢሉ ይኣምን ቅንኢ ናይቶም ብርቱዓት ሰባት ዘይኮነስ ናይቶም ኣብ ውሽጦም ድኸም ዝስምዖም ሰባት ባህሪ እዩ ሓቀኛ ሰብኣይ ምስ ካልኦት ኣይወዳደርን ውድድሩ ምስ ናይቲ ትማል መንነቱ ጥራይ እዩ ስለዚ ንኻልኦት ክድግፍን ከተባብዕን ከሎ ካብ ልቡ እዩ ቅንኢ ንልቢ ከም ዝበልዕ ስለ ዝፈልጥ ንሰባት ናብ ዝለዓለ ደረጃ ክበፅሑ ሓገዝን ደገፍን ይኸውን ሓቀኛ ሰብኣይ ሰባት ንዕኡ ክስዕብዎ ወይ ክመልክዎ ኣይደልን ድሌቱ ሰባት በብዓቅሞም በዓል ዋና ርእሶም ክኾኑ ክመርሑን እዩ ሰባት ክሕይሉን ውሳነታት ክውስንን ብክልተ እጋሮም ደው ክብሉ ከለዉ ዝለዓለ ዕግበት ይረክብ ንዝደኸሙ ምሕጋዝ ንዝተጋገዩ ምእራምን ንዝፀለሙ ምብርሃን ንሓደ ሰብኣይ ከም ግዴቱ እዩ ዝሪኦ እዚ ማለት ብገንዘብ ጥራይ ዘይኮነስ ብሓሳብ ብሞራልን ብግዜን ምድገፍ ማለት እዩ ሰብኣይ ማለት እቲ ንኩሉ ዝድግፍ ድልዱል ዓንዲ እዩ እቲ ዝሃቦ ደገፍ ድማ ንዓለም ዝሓሸት ቦታ ከም ዝገብራ ፅኑዕ እምነት ኣለዎ እዞም ነጥብታት ተደሚሮም ሓደ ሰብኣይ ኣብ ውሽጡ ሰላም ኣብ ደገ ድማ ክብሪ ክህልዎ ይገብሩ ሰብኣይነት ኣብቲ ስምዐካ ስምዒት ዘይኮነስ ኣብቲ ትገብሮ መረፃ እዩ ዝምርኮስ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቐፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ